ምዕራፍ 4 አብ ቅድመ አምላክን አብ ቅድመትን ህያዋንን ንሞታትን ክፈርድ ዘለዎ ክርስቶስ ኢየሱስን በመጻቱን በመንግስቱን ከምዚ ዝስዕብት ክትገብር ለማሕፀነካ አለኹ ብኹሉ ዓቕሊ ነቲ ቓልና መሃርካ ብእዋን ረህዋን ብእዋን ጸበባን ትጋህ ኣረድእ ገስጽ ምኸር ከመይ ኣእዛኖ ማሳሐይዎም ደኣ ነቲ ኺሰምዕዎ ዚትምነዩ ነገር ዚነግርዎም መምህራን ክእክቡ እምበር ነቲ ሓቂ ዝኾነ ትምህርቲ ዘይሰምዑሉ ዘመን ክመጽእ እዩ እወ ኣእዛኖም ሓቂ ኸይሰምዕ ዓጺኦም ናብ ጽውጽዋያት ከድህቡ እዮም ንስኻ ግና ንገዛእ ርእስኻ ተጠንቀቕ ብግዜ መከራ ጽናዕ ግብሪ ወንጌላዊ ግበር ኣገልግሎትካ ፈጽም ኣነስ ድሮ ኽስዋ ቕሪበ ኣለኹ መዓልቲ ሞተይ እውን በጺሐ እያ ሰናይ ገድሊ ተጋዲለ እየ ጒያይ ወዲአ እየ ነታ እምነት እውን ሓልየ እያ እየ ደጊም እቲ ቕኑዕ ፈራዲ ዝኾነ ጐይታ በታ መዓልቲ እቲኣ ዝህበኒ ኣኽሊል ጽድቂ ተነቢሩለይ ኣሎ እዚ ግና ነቶም ንምግላጹ ሃረር ዚብሉ ዅላቶም ድማ እዩ እምበር ንኣይ ጥራይ ኣይኰነን ቀልጢፍካ ናባይ ከም እትመጽእ ግበር ከመይ ዴማስ ነዚ ዓለም እዚኣ ስለ ዝፈተዋ ሓዲጉኒ ናብ ተሰሎንቄ ኸይዱ እዩ ቄርቂስ ንገላትያ ቲቶውን ንድልማጥያ ኸይዶም እዮም ሉቃስ ጥራ እዩ ምሳይ ዘሎ ማርቆስ ንዕዮ ስለዚ ጠቕመኒ ኽትመጽእ ኸለኻ ምሳኻ ተማልኣዮ ንትኪቆስ ግና ናብ ኤፌሶን ሰዲደዮ ኣለኹ ክትመጽእ ኸለኻ እቲ ኣብ ጢሮኣዳ ምስ ቀርጳ ዝሓደክዎ ባርኖስን እቲ መጻሕፍትን ምናዳቲ ብራናታት ተማልኣለይ እስክንድሮስ እቲ ኣንጠረኛ ብዙሕ ኽፉእ ገይርኒ እዩ እግዚኣብሔር ከምታ ግብሩ ኺፈድዮ እዩ ንሱ ነቲ መልእኽትና ብዙሕ ይጻረሮ እዩ እሞ ንስኻ ድማ ኻብኡ ተጠንቀቕ መጀመርታ ግዜ ኽማጐት ከለኹ እግዚኣብሔር ኣይሓዘሎም ኵላቶም ጠለሙን እምበር ሓደ እኳ ምሳይ ኣይነበረን እቲ ወንጌል ብምልኣት በኣይ ምእንቲ ኺስበኽ ኵሎም ኣሕዛብ እውን ምእንቲ ኺሰምዕዎ ግና ጐይታ ምሳይ ኰይኑ ኣበርትዓኒ ካብ ኣፍ ኣንበሳ እውን ኣናገፈኒ እግዚኣብሔር ካብ ኵሉ እኩይ ግብሪ ኼናግፈኒ ብድሓን ሓልዩ ኸኣ ናብታ ሰማያዊት መንግስቱ ኺእትወኒ እዩ ንእኡ ካብ ዘለኣለም ንዘለኣለም ክብሪ ይኹኖ ኣሜን ንጵርስቅላን ንኣቂላን ንቤት ሄንየሲፎሩን ሰላም በለለይ ኣርስጦስ ኣብ ቆሮንቶስ ተሪፉሎ ጥሮፊሞስ ግና ሓሚሙ ኣብ መሊጦን ዚበሃል ከተማ ሓዲገዮ ኣለኹ ቅድሚ ኽረምቲ ኸም እትመጽእ ግበር ኤውቡሎስን ጱዴስን ሊዝኖስን ቀላውድያን ኵሎም ኣሕዋትና ሰላም ይብሉኻ ኣለዉ ጐይታ ምሳኻ ይኹን ጸጋ ምሳኻትኩም ይኹን